ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ክቡራት ሰማዕትና ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ዚ ቀርበልኩም ሰናይ ምክትታል ኤርትራ መበል 31 ዓመት ዕለት ናጽነት ኣብ ዝተጸንበለሉ ቋም መበል 25 ዓመቱ ኣውፂሩ ህዝቢ ኤርትራ ብሉጻት ደቂ ሰዊኡ ኤርትራ ካብ ባዕዳዋይን ገዛእቲ ነጻ ክገብራ ኽኢልዮ ብምንቅስቓስ ወይ ድማ ሓረካ ዝጀመረ እሞ ናብ ብረታዊ ቃልሲ ዝተቐየረ ቃልስን ናጽነት ናይ 10 ኣሽሓት ቃለስቲ መስዋእቲ ስንክልናን ማእሰርትን መግረፍትን ሓቲትዮ ከምቲ ልሙድ 24 ጉንበት መበል 31 ዓመት መዓልቲ ናጽነት ኣብ ውሽጢ ሃገር ዝርከቡ ኤርትራውያን ከምኡውን ኣብ ዝተፈላለየ ሃገራት ዝተሰደዱ ዜጋታት ብዝተፈላለየ ኣገባብ ውራይ ብምግባር ጸንቢሎም ሕጂ እውን ከምቲ ልሙድ ፕሬዚደንት ኤርትራ ኢሳያስ አፈወርቂ ካብ ናይ ካልኦት ዓመታት ብዘይፍለ ተመሳሳሊ ብዝመስል ቃላትን መልእኽትን ንህዝቢ መደረ ኣስሚዑ መስዋእቲ ዝተኸፍሎ ናጽነት ክጽንበልን ብሓጎስ ክሓልፍን ንቡር እዩ እቲ ዘይንቡር ግን ን31 ዓመታት ሓደ ፕሬዚደንት ኣብ ወንበረ ስልጣን ኮፍ ኢሉ ይመርሕ ምህላው እዩ ኣብ ርእሲ እዚ ቃልሲ ህዝቢ ኤርትራ ንኤርትራ ነፃን ልኡላዊትን ካብ ምግባር ሓሊፉ ንሰላም ብልጽግና ፍትሕን ዲሞክራሲን ነይሩ ነዚ ንምርጋጽ ድማ ቋማዊት ሃገር ንምህናጽ ካብ ቅድመ ናጽነታት ሒዙ ዝተሓስበሉን ዝተሰርሓሉን እዩ ሎሚ ኤርትራ ካብ መግዛእቲ ነፃ ሃገር ኮይና መበል 31 ዓመት እኳ እንተጸንበለት ዝተኸተለቶ ፖሊስታት ግን ዲሞክራሲ ዘይዓንበበላ ቁጠባዊ ብልጽግና ዘይተመዝገበላ ነፃ ፕረስ ዘይብላ ጋዜጠኛታት ዝእሰሩላ ናይ ግዜ ገደብ ዘይብሉ ዝተናወሐ ሃገራዊ ኣገልግሎት እትውንን ሓንቲ ካብ ቀዳሞት ስደተኛታት ዘፍርያ ሃገራት ኮይና ቁጠባዊ ወፍሪ ዘይካየደላን ዝርአ ምዕባለ ዘይመዝገበትን ክትከውን በቂዓላ ኣብ ልዕሊኡን እቲ ዝኸፍአን ድማ ሰብኣዊ መሰላት ዜጋታት ዘይክበረላን እስራትን ኣብያተ ማእሰርትን ዝበስሓ ኮይና ትርከብ ፕሬዚደንት ኢሳያስ አፈወርቂ ን31 ዓመት ኣብ ስልጣን ኮፍ ብምባል ኣብ ቀርኒ ኣፍሪቃ እቲ ዝነውሐ ዝመርሐ ኣብ ቀዳማይ ደረጃ ክስራዕ እንከሎ ኣብ ኣህጉር ኣፍሪቃውን ሓደ ካብ ቀዳሞት ነዊሕ ዝመርሑ 10 መራሕቲ ኮይኑሎ ኣብ ጉንበት 2008 መበል 17 ዓመት ጽምብል ናጽነት ኣብ ዝተባዕለሉ እዋን ጋዜጠኛ አልጀዚራ እንግሊሽ ሪስካን ምስ ፕሬዚደንት ኢሳያስ ቃለ መሕትት ገይሩ ነይሩ ፕሬዚደንት ኢሳያስ ኣብ ኤርትራ መዓሲ ምርጫ ክካየድ ተባሂሉ ብጋዜጠኛ ምስ ተሓተተ ኣብ ዝሃቦ መልሲ እንታይ ምርጫ ምናልባት ድሕሪ 10 20 30 ዓመት ወይ እውን ፈጺምና ንገብር ንኸውን ክብል መሊሱ ነይሩ ኤርትራ ነፃ ሃገር ኣብ ዝኾነትሉ እዋን ኣብ ቀርኒ ኣፍሪቃ ተደኮነትሉ እስትራቴጂካዊ ቦታን ዘለዋ ጸጋታትን ኣብ ግምት ብምእታው ሓያሎ ጽቡቓ ዝምነዩ ሰባት እዛ ሃገር ናይ ኣፍሪቃ ሲንጋፖር ክንገብራ ኢና ዝብል ነይሩ ጭብጢ እኳ እንተዘየለ ሓደ ካብ ባህልቲ እውን ኢሳያስ አፈወርቂ ከም ዝነበረ ይግለጽ እንተኾነ ኤርትራ ዝተኸተለቶ ፖሊሲ ናብ ናይ ኣፍሪቃ ሲንጋፖር ዘይኮነ ናብ ናይ ኣፍሪቃ ሰሜን ኮርያ እዩ ኣምርሒዋ ሲንጋፖር ብቁጠባን ዲሞክራስን ሓንቲ ካብ ዝበልጸጋ ሃገራት ክትከውን እንከላ ሰሜን ኮርያ ድማ ብኣንጻር ምዃኑ እዩ ኤርትራ ዝወሰደቶ መንገዲ ሓደ መድሃኒት እዩ ነይሩዎን ዘለዎን ንሱ ድማ ቋም ብምትግባር ብስርዓት ሕግን ዲሞክራስን እትመሓደር ሃገር ከም እትኸውን ምስትግበር እዩ ኣብ ኤርትራ ብ23 ጉንበት 1997 ዝጸደቐ ቋም ነይሩ እዩ ብቕድሚት ማልሶኑ ድማ መበል 25 ዓመቱ ነይሩ እንተኾነ እዚ ብዙሕ ድኻም ዝፈሰሰሉን ኣብ ምጽዳቕ ዝበጽሐ ቋም ፕሬዚደንት ኢሳያስ አፈወርቂ ስለ ዘይፈረመሉ ተግባራዊ ክኸውን ኣይከኣለን ቋም ኤርትራ እንታይ መስራሕ ሓሊፍዎን ገለ ካብ ትሕዝቶታቱ ድማ እንታይ ነይሩ ምስ ንርኢ ድሕሪ ናይ 30 ዓመታት መሪር ብረታዊ ቃልሲ ኣብ 1991 ናጽነት ኤርትራ ኣብ ዝተጋህደሉ እዋን ኩናት ዝኸተሎ ቁጠባውን ትሕተ ቅርጻዊ ትካላትን ሃገር ኩሉ ዓንዩ ማሕበራዊ ባህላውን ዝምድናታት ሕብረተሰብና ተበታቲኹ ህዝቢ ህይወቱ ተመዛቢሉ ኣብ ብረታዊ ቃልሲ ዝተኸፍለ ከቢድ መስዋእትን ምስንካልን 10 ኣሽሓት ዜጋታት ዝኸተሎ ሰብኣዊ ዓቕሚ ተዳኺሙ ነይሩ
ሃገር ኤርትራ ካባዶ ተበጊሳ ንዝነበረ ኩሉ መዳያዊ ብድሆታት ሰጊራ ንዝነበረ ብኮታትን ድኽመታትን ዓቢሳ ማሕበራዊ ምትዕራይ ክትገብርን ሓያል ቁጠባውን ዲሞክራሲን ክትሃንጽን ቀሊል ስራሕ ኣይነበረን። ኣብቲ መጀመርታ እዋን ናይ ናጽነት ግዜያዊ መንግስቲ ኤርትራ ድሕሪ ምእዋጁ ሓያሎ ንምምሕዳር ዝሕግዙ ኣዋጃት ሓሊፎም እዮም። ሓደ ካብኡ ኣዋጅ ቁጽሪ 25 እዝባር 1994 ምምስራት ቋም ኮሚሽንን ዕማማቱን ዘነጽር ሕጋዊ ሰነድ ተኣዊጁ። ኣዋጅ ቁጽሪ 55 እዝባር 1994 ከምኡውን ግዜያዊ መንግስቲ ዘቆሙ ካልኦት ኣዋጃት ምርኩስ ብምግባር ኣብ ሚያዝያ 1994 ኮሚሽን ቋም ኤርትራ ብወግዒ ተመስሪታ። እታ ኮሚሽን ቋም ብፕሮፌሰር በረኸት ሃብተስላሴ ትምራሕ ኮይና ብ50 ኣባላትን ብ10 ፈጻሚት ሽማግለን ዝቆመት ተቐማጦ ገጠርን ከተማን ዝተፈላለያ ብሄራት ሃይማኖታትን ማሕበራዊ ጉጅለታትን ከምኡውን ተጋደልቲ ነበርን ኣብ ደገ ዝቕመጡ ኤርትራውያን ዜጋታትን ዝተሳተፍዋ ነይራ። 21 ካብ ኣባላታ ድማ ደቂ ኣንስትዮ ክኾና ከለዋ ኣባላታ ብሓፈሻ ካብ 34 ክሳብ 50 ዝዕድሚኦም ዝሓቆፈት ነይራ። ኣብ ልዕሊ እዚ 14 ሞያውያን ኣህጉራዊ ኣማኸርቲ ኮሚቴ ካብ ሰሜን ኣሜሪካ፣ ኤውሮጳ፣ ኤስያ፣ ማእከላይ ምብራቕን ኣፍሪቃን 45 ኣማኸርቲ ዓበይቲ ዓዲ ካብ ኩለን ብሄራት መራሕቲ ሃይማኖትን ፈላጣት ልምዳውን ባህላውን ሕጊ እንዳባ ኤርትራ ብምቋም ናይ ዝተፈላለዩ ሃገራት ተሞክሮ ምስ ሕጊ እንዳባ ንምውሃድ ዝሕግዝ ብምጥቕላል ተሞክሮ ደሊባ። ብኩሉ መለክዒታት ሕብረ ብዙሕነት ሃይማኖት ብሄር ሕጊ እንዳባ ምስ ዘመናዊ ሕግታት ብምንጻር ዝተወሃሃደ ስራሕ ከም ዝጀመረ ኣብቲ እዋን ካብ ዝነበሩ ዓበይቲ ዓዲ ይዝክሮ። እታ ኮሚሽን ኣብ ኮሚቴታት ተኸፋፊላ ዝተፈላለየ ኣኼባታትን ሰሚናራትን ብምድላው ነዊሕ ክትዕን ሰፊሕ ዘተን ድሕሪ ምክያድ ኣብ ጥሪ 1995 ናይ መጀመርታ ንድፊ ቅዋም ኣቕሪቦ። ድሕሪ ሰፊሕን ዓሚቆን ምርድዳእ ድማ ናብ ህዝቢ ንኽትዕ ዝወርድ ንድፊ ቅዋም መልክዑ ሒዞ። ናብ ህዝቢ ድሕሪ ምውራዱ ኣብ ዞባታት ቤት ጽሕፈታት ኮሚሽን ቅዋም ብምኽፋት 73 ንኡስ ኮሚቴታት ብምቋምን ዝተፈላለየ ቋንቋታት ኤርትራ ዝዛረቡ 400 ዜጋታት ብምስልጣን ናብ ዝተፈላለዩ ቋንቋታት ተተርጊሙን ኣስተምህሮ ተዋሂቦን። ናብ ህዝቢ ወሪዱ ኣብ ገጠራትን ከተማታትን ብትምህርትን ብሰሚናራትን ንሌላ ቀሪቡን ሰፊሕ ክትዓት ተኻይድሎን። ቀጺሉ ድማ ኣብ ዝርዝር ንድፈ ቅዋም ብምእታው ብሬድዮ፣ ቴሌቪዥንን ጋዜጣን ዝተሰነየ ናይ ህዝቢ ርእቶታት ምስማዕን ምእካብን ተኻይድሎ። ሰፊሕ ዘመተ ድሕሪ ምክያድ ገለ ምምሕያሻት ተገይሩሉ ኣብ ሓምለ 1996 ድማ ናብ ግዜያዊ ሃገራዊ ባይቶ ቀሪቡ ዳግማይ ተመሓይሹ። መሊስ እውን ናብ ህዝቢ ብምውራድ ዳግማይ ክትዕ ተኻይድሎ። ኣብ መወዳእታ ኣብ ወርሒ ጉንበት 1997 75 ኣባላት ሃገራዊ ባይቶ 398 ወከልቲ 6 ዞባታት 75 ወከልቲ ኣብ ወፃእ ዝነብሩ ኤርትራውያን ብድምር 548 ዜጋታት ዝተሳተፍዎ ቅዋማዊ ጉባኤ ጸዲቑ። እንተኾነ ከምቲ ኣቐዲሙ ዝተገልጸ ፕሬዚደንት ኢሳያስ ኣፈወርቂ ክፍርሞ ስለ ዘይደለየ ድማ እንሆ ክሳብ ሎሚ ዶሪኑ ኣብ ከብሒ ተሰቒሉ ይርከብ ኣሎ። ፕሬዚደንት ኢሳያስ ሓደ እዋን ቃለ መሕትት ኣብ ዝገበረሉ ቅዋም ሞይትዩ ክብል እውን ቀቲልዎ እዩ። ድሒሩ እውን ዳግማይ ከም ብሓድሽ ከም ዝጸሓፍ ኣንፈት ድሕሪ ምሃብ ቂሂሙ ተሪፉ ዳግማይ ተረሲዑ። ገለ ካብ ትሕዝቶ ቅዋም ቅድሚ ምግላጽ ዝበዝሑ መንእስያት ኤርትራ መሳቱ ወይ እውን ካብቲ 25 ዓመት ዘቑፀረ ቅዋም ዝንእሱ ብምዃኖም እውን ገለ እውን ኣብ ኤርትራ ብዛዕባ ቅዋም ስለ ዘይዝረብ ቅዋም እንታዩ ሓፈሻዊ መረዳእታ መታን ክህልዎም ብሕፅር ዝበለ ቅዋም ከም ዝስዕብ እዩ። ቅዋም መሰረታዊ ሕጊ ናይ ሓደ ሕብረተሰብ ኮይኑ ዕማማትን ቅርጽን መንግስታዊ ትካላት ዝሕንፅፅን ዝቐርፅን መሰላትን ጉባኣትን ዜጋታት ብምዝርዛር ምስ መንግስቲ ክህልዎም ዝግባእ ዝምድና ዘነጽር ዝለዓለ ሕጊ ናይ ሓደ ሃገር እዩ። ቅዋም ናይ ኩሎምቶም ኣብቲ ሃገር ዝሕንፀፁ ንዝተፈላለየ መነባብሮ ሕብረተሰብ ዘመሓድሩን ዝገዝኡን ሕግታት መሰረት እዩ። ቅዋም መሰረታዊ መሰላትን ጉባኣትን ህዝቢ ሓልዩ
መንግስቲ ካብ ዓቕሙ ንላዕሊ ስልጣን ከህልዎን ካብኡ ሓሊፉ ናብ ውልቀ መላኽነት ከይሰጋገር ከም ልጓም ፈረስ ኮይኑ የማእዝኖ ህዝቢ ኣብ ልዕሊኦም ዝውሰን ፖለቲካዊ ቁጠባውን ማሕበራውን ውሳኔታት ድምፂ ክህልዎም ስለ ዘሕግዞም ድማ ቅዋም የድልዮም መስርሕ ምንዳፍን ምጽዳቕን ቅዋም ኣብ ሓደ ሃገር ምምስራት ምምሕዳራዊ ስርዓት ምህናፅ ቅርፂ መንግስትን ትካላት መንግስትን መሰላትን ጉባኣትን ዜጋታት ዝምልከት ዓብዕ ማን ብምዃኑ ኣብ ደረጃ ማሕበረ ቁጠባዊ ምዕባለ ባህላዊ ድሕረ ባይታን ታሪኻዊ ጉዕዞ ሕብረተሰብን ምርኩስ ዝገበረ ንምግባሩ ነፍሲ ወከፍ ሃገር ምስ ሕብረተሰባ ዝኸይድ ቅዋም ክትነድፍ ትግደድ ቅዋም ዜጋታት ክፈልጥዎ ክቕበልዎን ክምእዘዝዎን ዝግባእ መሰረታዊ ሕጊ እዩ ምኽንያቱ ዜጋታት መሰላቶምን ጉቡኣቶምን ብምፍላጥ ክጓዓዙን ዘመሓድሮም መንግስቲ ካብ ዓቕሚ ንላዕሊ ምስ ዝኸይድ ምርጫ ብምግባር ከኣልይዎን ስለ ዘሕግዞም በዚ መሰረት መንግስቲ ይኹን ውልቀ ሰብ መሰላትን ጉቡኣትን ሓልዩ ብሕግን ሕጋጋትን ክኸይድ ይኽእል እዚ ብሕፅር ዝበለ ትርጉም ቅዋም ኮይኑ ካልእ ዝተፈላለዩ መግለፂታት እውን ክወሃቦ ይኽእል እዩ ቀፂልና ናብ ቅዋም ኤርትራ ምስ ንርኢ እቲ ኣብ 1997 ዝጸደቐ እሞ ኣብ ግብሪ ዘይወዓለ ቅዋም ኤርትራ 7 ምዕራፋት ኣብ ትሕቲኡ ድማ 59 ዓንቀጻት ኣለዎ ሓፈሻዊ ድንጋጌታት ሃገራዊ ዕላማታትን መራሒ መትከላትን መሰረታዊ መሰላትን ሓርነታትን ጉቡኣትን ሃገራዊ ባይቶ ፈጻሚ ኣካል ምምሕዳር ፍትሒ እተፈላለዩ ድንጋጌታትን ዘጠቓለለ ነይሩ ቅዋም ኤርትራ ኣብ መቕድም ንሕና እዞም ብናይ ሓባር ቃልሲ ንመሰልናን ሓደ መጻኢናን ስሙር ሃገር ዝኾንና ህዝቢ ኤርትራ ብምባል ክጅምር እንከሎ ህዝቢ ኤርትራ ንናጽነቱን መሰሉን 10,000 ሰማዕታት ከም ዝኸፈለ ይገለጽ ኣብዚ መቕድም እቲ ጽሑፍ ንሕና ኢሉ ዝጅምር ብምዃኑ ንምሉእ ህዝቢ ኤርትራ ብዚ ኣፈላላይ ዝተጻሕፈ ከም ዝኾነ ይአንፈት ኣብ ምዕራፍ 1 ዓንቀጽ 1 ድማ ኤርትራ ዲሞክራስን ማሕበራዊ ፍትሕን ዝሰረታ ብግዝኣተ ሕጊ እትመሓደር ነፃን ልኡላዊትን ሃገር ከም ዝኾነት ቀፂሉ ድማ ሃገረ ኤርትራ ሉዓላዊ ስልጣን ናይ ህዝቢ ከም ዝኾነ ህዝቢ ብዲሞክራሲያዊ ኣገባብ ወኪሉ መንግስቱ ከም ዝምስርት ድማ ይሕብር ናብ ልዕልና ቅዋም ዓንቀጽ 2 ምስ ንምልከት ቅዋም ሕጋዊ መግለጺ ልኡላውነት ህዝቢ ኤርትራ ምዃኑ መንግስቲ ዝምስረተሉን ዝምርሓሉን ኣቃውምኡን ኣካይድኡን ይውስን ብምባል ቅዋም ዝለዓለ ሕግን ምንጭን ናይ ኩሎም ሕግታት ከም ዝኾነ ኣንጻሩ ዝኸይድ ዝኾነ ይኹን ትእዛዝ ፍሩስ ከም ዝኾነ የመልክት ኩሎም ኣካላት መንግስቲ ማሕበራትን ትካላትን ከምኡውን ዜጋታት ብቅዋም ክምእዘዙ ኣብ ግብሪ ናይ ምውዓል ሓላፍነት ከም ዘለዎምን ድማ የስምር ኣብ ዲሞክራሲያዊ መሰላት ዓንቀጽ 7 ዜጋታት ኣብ ፖለቲካ ቁጠባ ማሕበራውን ባህላውን ህይወት ንጡፍ ተሳትፎ ክህልዎም ኩሉ ኤርትራዊ ብዚ ኣፈላላይ ኣብ ኩሉ ናይ መሪሕነት ቦታ ማዕረ ዕድል ክወሃቦ መንግስቲ ነፃን ነቐፌታውን ኣተሓሳስባን ምጽዋርን ሓባራዊ መረዳእታን ዝመለለይኡ ዲሞክራሲያዊ ፖለቲካዊ ባህሊ ንምምዕባል ምቹእ ኩነታት ክፈጥር ይእዝዝ ኣብ ቁጠባውን ማሕበራውን ምዕባለ ዓንቀጽ 7 መንግስቲ ንመሰል ማሕበራዊ ፍትሕን ቁጠባዊ ምዕባልን ናይ ዜጋታት ዘዕግብ ኩነታት ክፈጥርን ድሌታት ህዝቢ ንምርዋይ ክጽዕር ኣብ መላእ ሃገር ዝርጋሕ ምዕሩይን ቀጻልነት ዘለዎን ምዕባለ ክሰርሕ ይገለጽ ኣብ ማዕርነት ኣብ ቅድሚ ሕጊ ዓንቀጽ 14 ኩሉ ሰብ ኣብ ትሕቲ ሕጊ ማዕረ ከም ዝኾነ ይሕግግ ሃገራዊ ባይቶ ድማ ኣብ ሕብረተሰብ ዘሎ ዘይምዕሩይነት ንምውጋድ ዝሕግዝ ሕግታት ከውፅእ ይእዝዝ ኣብ መሰል ህይወትን ናጽነትን ዓንቀጽ 15 ዝኾነ ሰብ ብዘይግቡእ ሕጋዊ መስርሕ ህይወቱ ይስእንን ዝኾነ ሰብ ብዘይግቡእ ሕጋዊ መስርሕ ናጽነቱ ኣይንፈግን ክብል መሰል ህይወት የኽብር ኣብ መሰል ሰብኣዊ ክብረት ዓንቀጽ 16 ናይ ዝኾነ ሰብ ሰብኣዊ ክብረት ኣይድፈርን ዝኾነ ሰብ ምስ ስቓይ ብጭካነን ውርደትን ዘይሰብኣዊ መንገድን መሓዝን መቕጻዕን ክልኩል እዩ ዝኾነ ሰብ ብግልያነት ወይ ብግዲ ብምዕሳብ ወይ እውን ሕጊ ብዘይፍቅዶ ብሓይሊ ክዓይ ኣየፍቅድን ኣብ ማእሰርትን ቀይድን ፍትሓዊ ፍርድን ዓንቀጽ 17 ንዝኾነ ሰብ ብዘይግቡእ ሕጋዊ መስርሕ ምእሳር ወይ ምቕያድ ኣይፍቀድን
ዝኾነ ሰብ ምኽንያት መእሰሪኡን ምስ ተኣስረ ዘለዎ መሰልን ብዝርድኦ ቋንቋ ክግለጸሉ ይግባእ። ዝተኣስረ ሰብ ኣብ ውሽጢ 48 ሰዓት ኣብ ቅድሚ ቤት ፍርዲ ክቐርብ ኣለዎ። ብዘይ ትእዛዝ ቤት ፍርዲ ከዓ ካብኡ ንላዕሊ ክእሰር ኣይከኣልን። ኩሉ ሰብ ኣብ ቤት ፍርዲ ናይ ምቕራብ መሰል ኣለዎ። ክሱስ ብቤት ፍርዲ ገበነኛ ምዃኑ ክሳብ ዝረጋገጽ ከም ንጹህ ይውሰድ ክቕጻዕ ድማ ኣይከኣልን። ኣብ መሰል ብሕትና ዓንቀጽ 18 ዝኾነ ሰብ ብዘይ ግቡእ ምኽንያት ኣካላቱ ክፍተሽ፣ ቤቱ ወይ ንብረቱ ክጉርጎር ወይ ክእቶ፣ ከምኡውን ርክባቱን ምጽሓፉን ካልእ ንብረቱን ክድፈር ኣይፍቀድን። ምፍታሽ ዝፍቀድ ብትእዛዝ ቤት ፍርዲ ጥራሕ ዮ። ንሱ እውን ብማሕላ ዝተደገፈ ምኹኒ ጥርጥራ ምስ ዘሉ ጥራዮ። ኣብ ሓርነት ሕልና እምነት ምግላጽ ርእቶ ንምንቅስቓስ ምእካብን ምውዳብን ዓንቀጽ 19 ኩሉ ሰብ ናይ ሓሳብ ናይ ሕልናን እምነትን ሓርነት ኣለዎ። ኩሉ ሰብ ናይ ምዝራብን ሓሳብ ምግላጽን ናይ ፕረስን ካልኦት ማዕከናትን ሓርነት ኣለዎ። ኩሉ ሰብ ናይ ምእካብን ሰላማዊ ሰልፊ ምግባርን ውድባት ከቐውምን መሰል ኣለዎ። ኩሉ ዜጋ ኣብ መላእ ኤርትራ ብነጻ ክንቀሳቐስን ካብ ኤርትራ ናይ ምውፃእን ናብ ኤርትራ ናይ ምምላስን መሰሉ እተሓለወዮ። ኣብ መሰል ምድማፅን ኣብ ምርጫ ምውድዳርን ዓንቀጽ 20 ኩሉ ዜጋ ሕጊ ምርጫ ብዘፍቅዶ መሰረት ክመርፅን ኣብ ምርጫ ክወዳደርን መሰል ኣለዎ። ቅዋም ኤርትራ ብሓፈሻ ፍርዳዊ ስርዓት ብቅዋም ዝምራሕ ክኸውን ሓይልታት ምክልኻልን ጸጥታን ንቅዋምን ብኡን ዝቐውም መንግስትን እሙናት ክኾኑ ከም ዘለዎም ይሕብር። ኣብ ምርጫ ባይቶን ፕሬዚደንትን ምስ ዝርአ ዜጋታት ናብ ሃገራዊ ባይቶ ክምረፁ መሰል ክህልዎም እንከሎ ንሳቶም ድማ ፕሬዚደንት ይመርፁ። ፕሬዚደንት ብመሰረት ሕጊ ምርጫ ንክልተን ናይ 5 ዓመት ማለት ቀዳማይ 5 ዓመት ካልኣይ ግዜ እንተተመሪፁ ድማ 10 ዓመት ጥራይ ከገልግል እዩ ዝፍቀዶ። ፕሬዚደንት ሕጋጋት ቅዋም ምስ ዝጥሕስ ወይ እውን ስነ ምግባራዊ ጉድለት ከምኡውን ኣካላውን ስነ ኣእምራውን ድኽመት ምስ ዘጋጥሞ ብክልተ ሲሶ ድምፂ ኣባላት ባይቶ ካብ ስልጣኑ ክእለ ይኽእል። ክቡራት ሰማዕትና እዚ ዝተገልጸ ቆንጫል ናይ ቅዋም ኤርትራ ኮይኑ ኣብቲ ቅዋም ሰፊሩ ዘሎ ነፍሲ ወከፍ ጽሑፋትን ዓንቀጻትን ኩሉ ነናቱ ካብ ሓድሕድ ዘይነኣኣስ ብማዕረ ኣገዳስነት ኣለዎ። ኣብ ኩሉ ቀጸላታት ካብ ቤት ፍርዲ ክሳብ ባንኪ፣ ካብ ስድራ ቤት ክሳብ ሕብረተሰብ፣ ካብ ስልጣን ፕሬዚደንት ክሳብ ሓላፍነት ባይቶን ካልእን ሓያሎ ጉዳያት ድማ ይደስስ። ዕለታዊ መነባብሮ ዜጋታትን ክገጥሞም ዝኽእል መሰላትን ብሕጋዊ መንገዲ ኣብ ክምስእ ተወዩ። ትሕዝትኡ ቅዋም ኣብ ኤርትራ ንሕጊ ዝምእዘዝ ዲሞክራሲያዊ ስርዓት ንኽትከል ዘፍቅድ መሰረታዊ መሰልን ነጽነትን ዜጋታት ዘረጋግጽ ቅርጺ ስልጣንን ዝምድናን ኩሎም መንግስታዊ ትካላት ብንጹር ዝሕንጽጽን ዝፈላልን ኮይኑ ንመትከላት ሰላም፣ ሃገራዊ ድሕነት፣ ቁጠባዊ ምዕባለ፣ ዲሞክራሲ፣ ማሕበራዊ ፍትሕን ሰብኣዊ መሰልን ዘንጸባርቕ እዩ። ኣብ ኣገደስቲ መትከላት ዘተኮረ ኮይኑ ዝተረፉ ካልኦት ጉዳያት ብሃገራዊ ባይቶ ዝጸድቁ ሕግታት ክድንጋግ ይሕብር። ክመሓየሽ ንዝድለ ናይ ዓንቀጻት ኣገባቡን ኣነጺሩ የሰፍር። ዝበዝሑ መራሕቲ ሃገራት ኣፍሪቃ ካብ ግቡእ ንላዕሊ ኣብ ስልጣን ጸኒሖም ውልቀ መለኽቲ ኣብ ዝኾኑሉ ተቐዳዲሞም ንቅዋም ሃገር ይውንዝፉ፣ የፍርሱ ወይ እውን ከም ዝቐየሮም ዝገብሮ። ቅዋም ኣብ ዘይህልወሉ ድማ ሕጊ ብምጉዕጻጽ ኣብ ወንበር ስልጣን ኮፍ ይብሉ። ዝበዝሑ ድማ ንዓመታት ኣብ ስልጣን ኮፍ ኢሎም ኣብ መነባብሮ ህዝቢ ዝኾነ ለውጢ ኣየምጽኡን እዮም። ናይ ኤርትራ እውን ተመሳሳሊ እዩ። ቅዋም ካብ ዝጸድቕ 25 ዓመታት ኣቝፂሩ ክሳብ ዕለተ ሎሚ ብዘይ ቅዋም ተመሓደር ኣላ። ቅዋም ዘይብላ ሃገር ተሓታትነትን ሓላፍነትን ስለ ዝጐድላ ኣብ መስርሕ ዲሞክራሲ፣ ቁጠባን ማሕበራዊ ኣገልግሎትን ከምቲ ዝድለ ክትከይድ ዘይሕሰብ እዩ። ጽቡቕ ነገር ናይ ቅዋም ኤርትራ ድሮ መዓልቲ ናጽነት ዝጸደቐ ግን ድማ ብፕሬዚደንት ዘይተፈረመ ብምዃኑ ዜጋታት ዓመት መጻ ክዝክርዎን ከበራብርዎን ዕድል ዝፈጥር እዩ። ተወሳኺ ኣብ ዝሓለፈ ቅንያት ኣጉራዊ ናይ ቴክኖሎጂ ኩባንያ ጉግል ቋንቋ ትግርኛ ኣብ ናይ ምትርጓምን ምስትርጓምን መስርሕ ማለት ጉግል ትራንስሌት ከም ዝኣቱ ብምግባሩ ሓያሎ ተዛረብቲ ቋንቋ ትግርኛን ነቲ ቋንቋ ከም ካልኣይ ወይ መረዳድኢ ቋንቋም ዝጥቀምሉ ሰባትን ተሓጓሶም ገሊጾም ነይሮም።
جوجل مستقرنيا حويسو 24 قوانقوتات ناب جوجل ترانسليت كأتون كلو كابزي تعسر قوانقوتات نافريقايو كاب تعسر قوانقوتات أشانتي زتبهله 11 مليون حزب ززاربو أب غانا زركب قوانقوا أب مأكل أفريقيا بفلاي دما أب كونغو ب45 مليون ززرب لينغالا ب14 مليون ززرب أب دو أفريقيا زركب سيبيدي كومون 37 مليون حساب زردادولو أب إثيوبيان كينيان ززرب قوانقوا أورومو يركبهم بامبارا ججه كريو لونغاندان تونغان استبهله أفريقيا قوانقوتاتون أب جوجلات يركب كساب حجي 233 قوانقوتات أب جوجل ترانسليت كأتون كل قوانقوتات أب نحد كترجم سلازخل حيالو ناي قوانقوا مندق زعقتو محزاب جوجل بمتقام كردادو كمهارون كمرامرون كيلو مالو حموشت كينياوان زحقوفت قجل محكوار أخران نقوبو إيفرست بمدياب كبروسن حزوم اتوم كينياوان مسكال بزي متصنبار نيفرست زحخورو حموشت ناي مجمرتات تسألم تخوينوم كبروسن زحزو خونم كلو سوسان كلتن زعدميو أبال زحقوفو بمخانوم دما زيادة أقلبو رخيبوم اتوم كينياوان أبقبو إيفرست بانديرا هاقروم سقولو كخونم كلو ناب هاقروم أبستملسلو دمو أكوابلا تغيرلوم إيفرست أب مونغو أخنانات هيماليان زتدكونا خوينو أب مونغو نيبالن تشاينان زركب اتزنوحة كخون كلو 8,848 مترو لعلى سفح بحريو نمو دادري كخوننا كاب كتما باتصع مالت سفح بحري تبقيسكا ناب كتما اسمرا كتكايد كل 325 مترو نلعلي زدياب قبو إيفرست بإقرن مدياب 3 عطفن فرقان ناسمرا نلعلي تديب مالتيو زخبركم سمعتنا بعوض أرجايس تدالوه أفريقيا أب سومونزي أب سفتي ملا زمت سومون بخال تحستو كسام نرخب سنايكنا